ዳግማይ ሰላምታና ተቐበሉ ክቡራት ሰማዕትና ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ዚሁ ክቐርበልኩም ኣብ ናይሎም መደብና ህቡባት መጽሔታት ኣትላንቲክ ከምኡውን ኢኮኖሚክስ ኣብ ጉዳይ ቀርኒ ኣፍሪቃ ኣብ ዘእንገድኦ ጽሑፋት ከነድቢና መጽሔት ዝኣትላንቲክ ኣብ ጉዳይ ኤርትራ መጽሔት ዝኢኮኖሚክስ ድማ ኣብ ኩናት ኢትዮ ሱዳን ኣድሂበን ኣለዋ ዳግማይ ምክታልኩም ንዕድም ምልካውነት ገና ምሳና ኣሎ ኣብ ጉዳይ ኤርትራ ስርዓት ምልካውነት መርዛም ምዃኑ የርኢ ስቲቭ ዎልከር ኣሜሪካዊ ዲፕሎማት እዩ ኣብ ክፍሊ ወፃኢ ጉዳያት ሕቡራት መንግስታት ኣሜሪካ ናይ 30 ዓመት ናይ ስራሕ ተመክሮ ኣለዎ ኣብቲ ክፍሊ ኣብ ዝተፈላለየ ጽፍሕታት ስርሑ ኮይኑ ካብ ታሕሳስ 2019 ክሳብ ሓምለ 2022 ን2 ዓመትን 8 ወርሕን ኣብ ኤምባሲ ሕቡራት መንግስታት ኣሜሪካ ኣስመራ ኤርትራ ፈጻሚ ጉዳያት ቻርጅ ኣፌር ኮይኑ ሰሪሑ ስቲቭ ዎልከር ኣብ ኣስመራ ኣብ ዝነበረሉ እዋን ኣብ መራኸቢ ብዙሃን ኤምባሲ ማለት ፌስቡክን ትዊተርን መንግስቲ ኤርትራ ሰብኣዊ መሰላት ክኸብር ሕግን ቋምን ከተግብር እሱራት ክፈትሕን ካልእን ብቓልዕ ዝጽውዕ ዝነበረ ዲፕሎማት እዩ ንሱ ንመጀመርታ እዋን ምስ ኣብ ደገ ተዶኪና ብሳተላይት ናብ ኤርትራ ፈነወት ትገብር ቴሌቪዥን ኤሪሳት ካብ ኣስመራ ብቐጥታ ቃለ መሕትት ዝገበረ ናይ መጀመርታ በዓል መዚ ኤምባሲ ኮይኑ ብሓያሎ ኣብ ኤርትራ ፍትሒ ኩሉ ዝቃለሱ ኤርትራውያን ካብ ኣስመራ ድላዩ ዝዛረብ እንኮ ድምፂ ነቶም ድምፂ ዘይብሎም ክብሉ ሞጊሶም እዮም ስቲቭ ዎልከር መንግስቲ ኤርትራ ብፍላይ ድማ ሚኒስትር ዜና ንዘውፅኦ ዝነበረ መግለፂታት ዝንቡዕ ምዃኑ ብቐጥታ ዝቃወምን ምትዕራይ ክግበረሉ ዝጽውዕ ዝነበረ ኣሜሪካዊ በዓል መዚ ነይሩ ስቲቭ ዎልከር ዲፕሎማስያዊ ስርሑ ወዲኡ ካብ ኣስመራ ድሕሪ ምፍናው ድሕሪ 7 ሳምንታት ንመጀመርታ ግዜ ብዛዕባ ኤርትራ ኣብዚ ኣትላንቲክ ዝተባህለት ውሪቲ ኣሜሪካዊት መጽሔት ጽሒፉሎ ክቡራት ሰማዕትና ገለ ካብቲ ምልካውነት ገና ምሳና ኣሎ ኣብ ትሕቲ ዝብላ ርእሲ ዝተጻሕፈ ጽሑፍ ከም ዝስዕብዩ ስቲቭ ዎልከር ጽሑፉ ምልካውነት ገና ምሳና ኣሎ ብምባል እዩ ዝጅምር ቀጺሉ ድማ ኣብ ጉዳይ ኤርትራ ስርዓት ምልካውነት መርዛም ምዃኑ የርኢ እዚ ድማ ዝተገብረ ጻዕሪ እንተተገብረ ኣይቅየርን እዩ ይብል ኣነ ከም ኩሉ ካልእ ንመጀመርታ ግዜ ናብ ርእሰ ከተማ ኤርትራ ዝበጽሕ ሰብ ኣስመራ ኣብ ዝበጻሕ ኩሉ ብውቃበን ምጭውናን እታ ከተማ ተሳሒበ ጎደናታት ጽሩዩ ዝበለ ስቲቭ ዎልከር ሳላ ኣብ ግዜ መግዛእቲ ጥልያን ዝተሰርሐ ህሉ ሓድጊ ጥበብ ስልማት ኣርት ዴኮ ስነ ህንጻ ኣስመራ ኣባል ዓለማዊ ውርሻ ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ዩኔስኮ ክትከውን በቕዓያ ኩነታት ኣየራ ድማ መንቀብ ዘይብሉ ሙችኡ ይውስኽ እንተኾነ ይብል ንሱ እቲ ናይ ብሓቂ ኤርትራ ሰብኣዊ መሰላት ዝርገጸላ ናይ ራዕዲ ገዛያ ሓሳባትካ ወይ ርእቶኻ ምግላጽ ዘይሕጋወዩ ነጻ ፕረስ የለን መወዳእታ ዘይብሉ ሃገራዊ ኣገልግሎት ኣሎ ኣብ ውትድርና ዘየለው ኣብ ህዝባዊ ኣገልግሎት ከገልግሉ ይግደዱ ሃገራዊ ምርጫ ተኻይዱ ኣይፈልጥን እዩ ኤርትራውያን ኣብ ቀጻሊ ፍርሕዮም ዝነብሩ ሱቱራት ፖሊስን ናይ እዝንን ተባዚሖም እዮም ሃንደበት ብዘይ ክሲ ምእሳር ሰባት ልሙድ እዩ ሓያሎ ዝተኣስሩ ሰባት ብናይ ክሲ ተኣሲሮም ዘይንገሮም እዩ ዕድለኛታት ኮይኖም ካብ ማእሰርቲ ነጻ ዝወፁ ድማ ኣፎም ኩሕሱ እዩ ዝንገሮም ይብል ስቲቭ ዎልከር ንሱ ብምቕጻል ሳላቲ ሱርበትኻዊ ዝተባሃለ ቁጠባዊ ፖሊሲ እቲ ሃገር ኤርትራ ድኻ ኮይና ክትዛርበሉ ትኽእል ትሕቲ ቅርፂ የለን ተስፋ ዝህብ ኩንነታዊ ቁጠባዊ ምዕባለ ኣብ ልዕሊ ዘይምህላው ውሕስነት መግቢ እውን ዝተረጋገጸ ኣይኮነን ኣማይት ኤርትራውያን መዓልታዊ ካብ ሃገሮም ክወፁ እንከለዉ ቅድሚ ኮሮና ቫይረስን ኩናት ሰሜን ኢትዮጵያን እውን ዶብ ተሳጊርካ ዝግበር ጉዕዞ ኩልኩል ነይሩ ብምባል ጽሑፉ ይቕጽል ናይቲ ንኤርትራ ዘመሓድር ዘሎ ስርዓት ፍጹም ቁጽጽር ኣብ ትሕቲ ህዝባዊ ክተት ምኹን ይገብሮ እዚ ኣብ ትሕቲ ውሽጣዊ ናይ ህጹጽ ግዜ እዋን የተግብሮ ንኹሉ ሕብረተሰብ ሃገር ድማ ተንኪፍዎን ጸሊዎን ኣሎ ዜጋታት ካብ ሃገር ክወፁ እንተደልዮም ናይ ግድን መውፅእ ቪዛ ክረኽቡ ኣለዎም ኣብ ውሽጢ ሃገር ዝንቀሳቐሱን መንቀሳቐሲ ወረቐት ክህልዎም ግዴታ ኣብ ልዕሊ ምዃኑ ኣብ ብሎኮታት ንወተሃደራት ከርእዩ ይሕተቱ ሓደ ዜጋ ኣብ ወርሒ $330 ጥራይ ገንዘቡ ካብ ባንክ ከውፅእ ይፍቀዶ ገንዘብ እትስሕበሉ ATM ማሽን ይኹን ብኢንተርነት ዝግበር ናይ ሒሳብ ባንክ ምትሕልላፍ ዘይከኣል ብምዃኑ ዜጋታት ገንዘብ ንምውፃእ ኣብ ባንክታት ተሰሪዖም ክውዕሉ ይግደዱ ካብተን መንግስቲ ዘፍቅደን 4 ሃይማኖታት ወፃእ ዝኾነ ሃይማኖት ኣይፍቀድን ክብል ስቲቭ ዎልከር ሓፈሻዊ ኩነታት ኤርትራን ዜጋታታን ገሊጹ ኣብ ናይ ገዛእ ርእሱ ምንቅስቓስ ኣመልኪቱ ድማ ዝሓለፈ ወርሒ ወርሓት ጽድያ
ኣብ ሓደ ብግሊ ዝውነን ሕርሻ መፍረ ጸባ ክበጽሕ ደልየ ምስሓተትኩ ይብል መጀመርታ ካብ ዋናት ሕርሻ መፍረ ጸባ ዕድመ ከም ዘድልየኒ ተነጊሩኒ ቀጺሉ እቲ ዕድመ ብሚኒስትሪ ሕርሻ ክጸድቕ ነይርዎ ቀጺሉ ድማ ፍቓድ ክረክብ ናብ ሚኒስትሪ ጉዳያት ወጻእ ክልኣኽ ነይርዎ ብምባል ክትኣምኖ ዘጸግም ትርጉም ዘይብሉ ኣሰራርሓ ከም ዘሎ ሓቢሩ ድሓር ደኣ ውፅኢቱ ኣሕፊሩን እምበር ዝበለ ስቲቭ ወከር ናብ ኣስመራ ክኸይድ ከለኹ ተስፉ ብምዃን ብጻዕርን ትዕግስትን ሃናጺ ኣብ መንጎ ኤርትራን ሕቡራት መንግስታት ኣሜሪካን ዘሎ ምሕዝነት ከም መሓይሸ ሓሲበ ነይረ ይብል ግና መወዳእታ ተስፋ ዘይብሉ ኮይኑ ከም ዝረኸቦ ይገልጽ ንሱ በይኑ ጥራይ ዘይኮነ ሓያሎ ዲፕሎማሰኛታት ዝምድና ንምምሕያሽ ተስፋ ገይሮም ናብ ኣስመራ ከም ዝኸዱ እንተኾነ ካብ መንግስቲ ብዝረኽብዎ ግብረ መልሲ ተስፋ ቆሪጾም ከም ዝምለሱ ብምሕባር ኣብ ምልካውነት ዘለዋ ሃገር ምስራሕ ንስርሑ ዝያዳ ትምህርቲ ከም ዝቐሰመሉ ይገልጽ ስቲቭ ወከር ምስ ገበቲ ስርዓታት ዲፕሎማስያዊ ውዕል ምግባር ጥቕሚ ኣልቦ ከም ዝኾነ ግን ከኣ ክብድሁ ከም ዘለዎም ኣብ ልዕሊ ዝውን ዝተጸቕጡ ሕብረተሰባት ኩነታቶም ብግልጽ ብምዝራብ ምሕጋዝ ክቕጽል ከም ዘለዎ ናይ ገዛእ ርእሱ ርእቶ ይህብ ኣብ ከተማ ዋሽንግተን ዲሲ ኣብ ሕቡራት መንግስታት ኣሜሪካ ምስ ገበቲ ስርዓታት ዲፕሎማስያዊ ዝምድና ብምፍጣር ለውጢ ክርከብ ይከኣል እዩ ዝብሉ ዲፕሎማሰኛታት እንተኾነ ምስ ከም በዓል ኤርትራ ዝኣመሰላ ብመትከል ዲፕሎማሲ ዘይገብራ ሃገራት ብጥንቃቐ ክትሓስ ከም ዘለዎ እንተዘይኮነ ነቲ ዝገብርኦ ጸቕጢ ኣብ ልዕሊ ህዝበን ኣፍልጦ መሃብን ሕጋውነቱ ምርጋጽን ከም ዝኾነ ብተወሳኺ የጠንቀቕ ስቲቭ ወከር ኣብ ጽሑፉ ምልካዊ ስርዓት ኤርትራ ዞባዊ ሓደጋ ምዃኑ ምስ የመን ሱዳን ኢትዮጵያ ጅቡቲ ተላኺፉ ዘይምርጋእ ከም ዝፈጠረ ኣብ ውግእ ሓድሕድ ሱዳን ኢዱ ብምእታው ነገራት ከም ዘበኣኣሰ ንግብረ ሽበራዊ ጉጅለ ኣልሸባብ ሶማልያ ሓጊዙ እገዳ ዝተገብረሉ ስርዓት ከም ዝኾነ ጠቒሱ ንሱ ብተወሳኺ ኣወራር ሩስያ ኣብ ልዕሊ ዩክሬን ኤርትራ ንሩስያ ዝደገፈተሉ ቀንዲ ምኽንያት ኣንጻር ኣሜሪካ ምዃና ንምርኣይ ከም ዝኾነ እንተዘየለ ኣብቲ እዋን ምስ ሩስያ ክጭበጥ ዝከኣል ዲፕሎማስያዊ ርክብ ከም ዘይነበራ ገሊጹ እቲ ዲፕሎማሰኛ ሶርያ ሰሜን ኮርያ ቤላሩስ ንሩስያ ክሕግዛ ምኽንያት ነይርወን ኤርትራ ግን ኣብ ከምዚ ዝኣመሰለ ዓለምለኻዊ ፖለቲካዊ ኩነታት እሙኽ ኣወራር ንሩስያ ምሕጋዛ ምዕራባውያን ሃገራት ሸለሊለን ክሓልፍኦ ዘይግባእ ክፍወስ ዘይከኣል ጂኦፖለቲካዊ መርዚ ከም ዝኾነ ኣዘኻኺሩ እቲ ዝገርም ድማ ኤርትራ ኣብ ጎኒ ሩስያ ደው ዝበለት ነቕ ዘይብል ንሰላም ዘለዋ መርኣያ ምዃኑ ምግላጽ እዩ ድማ ይብል ስቲቭ ወከር መወዳእታ ካሃርሞ ዝደለየ ነጥቢ ኣብ ኤርትራ ኣብ ዝነበረሉ ከም ዲፕሎማት ኣብ ክንዲ ሕድገታት ጌርካ ኣብ ምድግጋፍ ኣብ ተፋጠጥ ምጽማድ ዝሓሸ መንገዲ ኮይኑ ከም ዝረኸቦ ገሊጹ ክብራት ሰማዕትና ኣብ ኤምባሲ ሕቡራት መንግስታት ኣሜሪካ ኣስመራ ኤርትራ ፈጻሚ ጉዳያት ስቲቭ ወከር ካብ ዝጸሓፎ ዝተወስደ ክፋል ነዚ ይመስል ነይሩ ነዚ ኣመልኪቱ መንግስቲ ኤርትራ ይኹን ሚኒስትሪ ዜና ዝሃቦ ግብረ መልሲ የለን ድሒሩ ምስ ዝመጽእ ድማ ኣብ ዝመጽእ እዋን ከነቕርቦ ኢና ኩናት ትግራይ ንግጭት ኢትዮ ሱዳን ወሊዕዎ ክኸውን ይኽእል እዩ ዘ ኢኮኖሚክስ ኢትዮጵያን ሱዳንን በአልፋሽጋ ተባሂሉ ዝፍለጥ ኣስታት 250 ተርቢዒት ኪሎሜትር ዝሽፍንን 600,000 ሄክታር ዝሕረስ ልሙዕ መሬት ዝውንን ግዝኣት ከም ዝተጋጨዋ ኣቐዲሙ ብተደጋጋሚ ኣብ ሬድዮ ኢሮና ተገሊጽዩ ኣቐዲሙ ክልቲአን ሃገራት ኣብ ግጭት ዝኣተዋ ኢትዮጵያ ኣብ ኩናት ትግራይ ምስ ተጸምደት ሱዳን ዕድል ረኺባ ነቲ ንሓያሎ ዓመታት መሬተይላ ትካትዓሉ ዝነበረት መሬት ከም ዝጎብጠት እዩ ክግለጽ ጸኒሑ እንተኾነ ኣብ ብሪጣንያ ትሕተም ኣብ ዓለም ለኻዊ ንግድን ቁጠባን ፖለቲካ ቴክኖሎጂን ባህልን ካልእን ኣተኪራ ትጽሕፍ መጽሔት ዘኢኮኖሚክስ ካብ ዝፍልይ ዝበለ ትዕዝብትን ሓበሬታን እዩ ዘለዋ መጽሔት ዘኢኮኖሚክስ ፌደራላዊ መንግስቲ ኢትዮጵያ ኣብ ኩናት ትግራይ ምስ ተጸምደ እሞ ድማ ምምሕዳር ክልል ትግራይ ምስ ሱዳን ዝዳው ብምንባሩ ቀዳማይ ሚኒስትር አብይ አሕመድ ሱዳን ደቦታ ክትዓጹ ንመንግስቲ ተሃገር ከም ዝጸውዐ ገሊጻ አብይ አሕመድ ሱዳን ደቦታ ክትዓጹ ዝጸውዐ ሓይልታት ትግራይ ብመንገዲ ሱዳን ናይ ቀለብን ሎጂስቲክን ኣፍ ደገ ከይረኽቡን ብዶባት ደጀን ከይህልዎምን ብምስጋዩ ሱዳን ነዚ ዕድል ብምጥቃም ንኣልፋሽጋ ሓንሳብን ንሓዋሩን ኣቢዶም ከም ዘእተውዎ መጽሔት ዘኢኮኖሚክስ ትገልጽ እታ መጽሔት ሰራዊት ሱዳን ዶብ ረጊጦም ጥራይ ዘይኮነ ኢትዮጵያውያን ሓረስቶት ካብ መሬት ኣልፋሽጋ ብምብራር ብሰራዊት ከም ዘዕለቕለቕዎ ሓቢራ ቀዳማይ ሚኒስትር አብይ አሕመድ ንዕጡቓት ትግራይ ክረክብ ኢትዮጵያውያን ሓረስቶት ዝጥቀሙሉ ዝነበሩ ሃብታም መሬት እኳ እንተኸሰረ ብዛዕባኡ ተሓቲቱ ኣብ ዝሃቦም መልሲ ዝኾነት ሃገር ናይ ኢትዮጵያ ስንዝር መሬት ክትጥቀም ከም ዘይትኽእል ገሊጹ ነይሩ እንተኾነ ንሱዳን ካብቲ ተሒዙ ዝተባህለ መሬት ንምውፃእ ዝወሰዶ ዝኾነ ስጉምቲ የለን
ኣብ ቀርኒ ኣፍሪቃ ዘሎ ቅልውላው መጠነ ሰፊሕ ኩናት ኢትዮጵያን ሱዳንን ተተሓዊስዎ ካርታን ዶባትን ትዞባ ዳግማይ ክሕንፀፅ ተኽእለሎ ዝበለት መጽሔት ዚ ኢኮኖሚክስ ኩናት ትግራይ ቃልስዋንነት ማይፈለግኒል ምትእታው ኤርትራ ከምኡውን ግብፂ ተሓዊስዎ ምብራቕ ኣፍሪቃ ሓደገኛ ኮይኑ ከም ዘሎ ትሕብር ኣልፋሽጋ ብዓይኒ ብክልቲኡ ወገን ማለት ኢትዮጵያን ሱዳንን ክረአ እንከሎ ከም ዝተዘምተ መሬት እዮም ዝሓስብዎ እዚ መሬት እዚ ከም ኣብ ኩሉ ከባቢታት ኣፍሪቃ ብመግዛእታዊ ዶባት ብሪጣንያ እዩ ዝጅምር ኢትዮጵያ ዝበዝሐ ግዜኣ ካብ መግዛእቲ ኤውሮጳውያን ነፃ ክትከውን ከላ ሱዳን ግን ብብሪጣንያ ተገዚኣ ነይራ ኣብ መንጎ ክልቲአን ሃገራት ዘሎ ዶብ ኣብ 1902 እዩ ተሓንፂፁ እንተኾነ ኣልፋሽጋ ካብ መጀመርታ እዋን እዩ መካትዕ መሬት ነይሩ ኢትዮጵያውያን ሓረስቶት ኣብ ልሙዕ ናይ ሕርሻ መሬት ኣልፋሽጋ ይሓርሱ ነይሮም ኣብዚ ቦታ እዚ ሱዳናውያንን ኢትዮጵያውያንን ብሓባር እዮም ዝነብሩ ነይሮም ብሪጣንያ እቲ መሬት ኣካል ሱዳን ምዃንያ ካብ መጀመርትኡ ኣጽዲቓ እንተኾነ ሓያሎ ኢትዮጵያውያን ኣይተዋሕጠሎምን ነይሩ እዚ መሬት እዚን ሓያሎ ዓመታት ኣሰሓቢ ነይሩ እንተኾነ ኣብ 2008 ኣብ መንጎ ኢትዮጵያን ሱዳንን ብዝተበጽሐ ስምምዕ ኣልፋሽጋ ክልቲኦም ወገናት ናይ ሱዳን መሬት ከም ዝኾነ ክቕበልዎን ከለው ኢትዮጵያውያን ሓረስቶት ግን ኣብቲ መሬት ካሕርሱን ከም ባህታኦም ክንቀሳቐሱን ከም ዝተሰማምዑ እታ መጽሔት ትሕብር ድሕሪኡ ክልቲኦም ወገናት ብሰላም ክነብሩ ጸኒሖም እንተኾነ ሰላም ንነዊሕ ክቕጽል ኣይከኣለን ኣብ 2018 ኢትዮጵያ ሓድሽ ቀዳማይ ሚኒስተር መሪፃ እዚ አብይ ኣሕመድ ምዃኑ እዩ ንሱ ኣብ መጀመርታ ሓደ ካብ ናይ ለውጢ ሰባት ክረአ ብምጅማሩ ኣብ ልዕሊኡ ብዙሕ ተስፋ ተነቢሩ ነይሩ ምስ ኤርትራ ብዝበጽሖ ናይ ሰላም ውዕል እውን ናይ ሰላም ኖቤል ተሸሊሙ እንተኾነ ቀዳማይ ሚኒስተር አብይ ኣሕመድ ምስ ኣቐዲሞም ን27 ዓመታት ንኢትዮጵያ ዝመርሕዋ ተጋሩ ክሳማ ኣይከኣለን ንሱ 27 ዓመታት ኣመራርሓ ብህወሓት ዝምራሕ ዝነበረ መንግስቲ ኣዝዩ ሕማቕ ግብሪ ዝተኻየደሉ እዋን ብምባል ክነቅፍ ጀሚሩ በመሰረት ዚ ኢኮኖሚክስ መምጻእ አብይ ኣሕመድ ኣብ ዝበዝሐ ክፋላት ኢትዮጵያ ከም ዓቢ ተስፋ እኳ እንተተረኣየ ኣብ ትግራይ ግን ከም ጸገም ይኽረአ ጀሚሩ እዚ ፌደራላዊ መንግስቲ ብሰንኪ ኮሮና ቫይረስ ናይ ምርጫ ምንዋሕ ምግባሩ ተጓሂሩ ምምሕዳር ትግራይ ግን በይናዊ ምርጫ ክካየድ ብምውሳኑ ዝነበረ ዘይምርዳእ መሊሱ ናብ ዝበኣሰ ኣምሪሑ ቀጺሉ ኣብ መንጎ ፌደራላዊ መንግስትን ምምሕዳር ክልል ትግራይን ብምክያዱ ከም ተቐዲሙ ዝተገልጸ ኣብ ኩናት ምሽማማኺ ኣክል ንመሬት ኣልፋሽጋ ድማ ንሳ ይኹን ሓረስቶታ ክስእንዋ ክኢሎም በዚ ምኽንያት ጉዳይ ኣልፋሽጋ ብቐጥታ ይኹን ብተዘዋዋሪ ኩናት ትግራይ ዝጸለዎ ከም ዝኾነ ውሳነ አብይ ኣሕመድ ድማ ዓቢ ተራ ተጻዊቱ እዩ ኣብ 1955 ሱዳን ካብ መግዛእቲ ብሪጣንያ ነፃ ኣብ ዝወፀትሉ ኢትዮጵያ ብሃይለ ስላሴ ትመሓደር ነይራ ዝምድና ክልቲአን ሃገራት ኣብቲ መጀመርታ ዳሓን ዝመስል እኳ እንተነበረ ድሒሩ ግን ከምቲ ዝድለይ ቀጸለን ኣምሳያኡ ሱዳን ኤርትራውያን ዕጡቓት ንናጽነት ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ኣብ መሬታ ክትእንግድን ከላ ኢትዮጵያ ብወገና ኣንያንያ ዝተባህሉ ተቃወምቲ ደቡብ ሱዳን ኣኣንጊዳ ክልቲአን ሃገራት ዶባተን ብግቡእ ከየደቃቕሳየን ዝቕጽላ ነይረን መራሒ ሱዳን ነበር ዑመር አልበሽር ነቲ ምስሓብ ብዙሓት ኣተኩሮ ከይሃቦ ከም ዝጸንሐን ኣብ ሓደ እዋን እውን እቲ መሬት ንኢትዮጵያ ሕሊፉ ክህቦ ተቃሪቡ ከም ዝነበረ ምስጢራውያን ሰነዳት የቃልዑ እንተኾነ ዑመር አልበሽር ብለውጢ ዝጽውዑ ናዕበኛታት ካብ ስልጣን ድሕሪ ምዕላው ንዑ ተኪኦም ንሱዳን ዘመሓድሩ ዘለው ብጀነራላት ዝተዓብለለ ቆንስል ንጉዳይ ዶብ ዳግማይ ከም ዝለዓል ብምግባር ናብ ሱዳን ክምለስ ክዘራርቡ ጸኒሖም ሓያሎ ኢትዮጵያውያን ብፍላይ ድማ ሓረስቶት ኣልፋሽጋ ብሰንኪ አብይ ኣሕመድ ጠፊኡና ክብልዮም ዝኸሱ ክመልሶ ብዘይምጽዓሩ ድማ ብዙሓት ይነቕፍዎ እንተኾነ አብይ ኣሕመድ ሃገሩ ኣብ ኩናት ሓድሕድ ተጸሚዳ ብዘለወትሉ እዋን ምስ ሱዳን ተወሳኺ ግንባር ካብ ምኽፋትዩ ዝቑጠብ ዘሎ ንጉዳይ ሱዳን እውን ዝበዝሕ ግዜ ከም ናይ ኣሕዋት ዘይምርዳእዩ ኣቕሊሉ ክዛረበሉ ዝመርጽ ኣልፋሽጋ ዋላ እኳ ኢትዮጵያውያን ሓረስቶት ይጥቀሙሉ ብዓይኒ ሕጊ ኣብ ካርታ ግን መሬት ሱዳን እዩ እዚ ፍሉጥ እናሃለወ መንግስቲ ክልል ኣምሓራ እቲ መሬት ናይ ክልሉ ምዃኑ ክገልጽ ጸኒሑ ሰራዊት ሱዳን ኢትዮጵያውያን ሓረስቶት ብምብራር ብሱዳናውያን ሓረስቶት ከም ዝትክኡ ድሕሪ ምግባሩ ገለ ዕጡቓት ምልሻ ኣምሓራ ኣብ ልዕሊ ሓረስቶት ሱዳን መጥቃዕቲ ከካይዱ ጸኒሖም ኣብ ዝቐረባ ግዜ ኩነታት ብተዛማዲ ተሃዳዲ እዩ ዘሎ ኢትዮጵያ ብወግዒ ሕቶ መሬት ይብጽሓኒ ከተልዕል እንተጀሚራ ግን ኩናት ኣብ ጥርዚ ክበጽሕ ተቕሎ ከም ዘሎ መጽሔት ኢኮኖሚክስ ተጠንቀቕ ፕሬዚደንት ኤውሮጳዊ ቆንስል ብዛዕባ ቀረብ ጋዝ ንምዝራብ ኣብ ኣልጀርያ ይበጽሕ ኩናት ኣዕናዊዩ እንተኾነ ኩናት ኣብ ሓደ ቦታ ዕንወት ከውርድ እንከሎ ኣብቲ ካልእ ቦታ ሓድሽ ዕድላት ክኸፍት ይኽእል እዩ
ናይዛ ኣብነት ኣልጀርያ ኮይናላ ወራር ሩስያ ኣብ ልዕሊ ዩክሬን ዕንወት ኣብ ቁጠባ ኤውሮጳ ዘሕታለ ኣብ ዓለም ዋጋ ነዳድን መግብን ከም ዝውስኽ ክገብርን ከሎ ኣብ ኣልጀርያ ዝኣመሰላ ገለ ሃገራት ኣፍሪቃ ድማ ሓድሽ ዕዳጋ ነዳድን ጋዝን ይፈጥራሎ ሃገራት ኤውሮጳ ዝበዝሕ ዝጥቀማሉ ጋዝን ነዳድን ካብ ሩስያየን ዝዕድግኦ ነይረን ብፍላይ ኣብ እዋን ሓጋይ ቁሪ ኣብ ዝኾነሉ እዋን ኣባይቲ ኤውሮጳ ካብ ሩስያ ብዝመጽእ ጋዝ እዩ ዝማምኦ ነይሩ ሓያሎ ኣባይቲ ዝምገብኦ ማኣዲ በቲ ጋዝ የብስላ ዝበዝሓ ተሽከርከርቲ እውን ካብ ሩስያ ብዝመጽእ ነዳድየን ዝንቀሳቐሳ ነይረን እዚ ግን ሕጂ ዝቕየር ዘሎ ይመስል ሃገራት ኤውሮጳ ከም ቅያር ሩስያ ነዳዲ ዝምግበን ኣብ ዘናድያሉ ዘለዋን ሰሜን ኣፍሪቃዊት ሃገር ኣልጀርያ ከም ቀንዲ ተካኢት ትረአ ብምህላዋ እቲ ሃገር ኣብዚ ናይ ቅልውላው ግዜ ብቁጠባዊ መዳይ ተዓዋቲት ክትከውን ተቕለሎ ፕሬዚደንት ቆንስል ኤውሮጳ ቻርለስ ሚካኤል ቅድሚ ትማሊ ሶኒ ኣብ ኣልጀርያ ድሕሪ ምብጽሑ እቲ ሃገር ኣብ ቀረብ ጋዝ እምንቲ ምንጭን ተሓጋጋዚትን ከም ዝኾነት ገሊጹ ቅድሚ ኩናት ዩክሬን ኣልጀርያ 11 ሚእታዊት ቀረብ ጋዝ ኤውሮጳዊ ሕብረት ትሽፍን ነይራ ሩስያ ድማ 47 ሚእታዊት እንተኾነ ዝቐረብዚ ኣብ ዝሓፀረ እዋን ብኣንጻሩ ኮይኑ ኣልጀርያ ዝለዓለ ጠለብ ከተቐርብ ዝለዓለ ተኽእለሎ ኣብ 2021 ጥራይ ሃገራት ኤውሮጳዊ ሕብረት $108 ቢልዮን ዝዋግኡ ናይ ጋዝን ነዳድን ፀዓት ካብ ሩስያ ሸሚተን ነይረን ነዚ ንምቕያር ኣብ ዝሓፀረ ግዜ ኣብ መንጎ ሃገራት ኤውሮጳዊ ሕብረትን ኣልጀርያን ናይ ቢልዮናት ዶላራት ውዕላት ክፍረም ትፅቢት ተገይሩሎ ድሮ ኣብ ዝሓለፈ ወርሒ ሰነ ኣብ መንጎ ኢጣልያን ኣልጀርያን ናይ $4 ቢልዮን ናይ ጋዝን ነዳድን ውዕል ክካየድ እንከሎ ፈረንሳውን ተመሳሳሊ ውዕል ንምክያድ ሃንጎፋ ኢላ ተቐቢላቶላ ኣብ ኣፍሪቃ ብዘይካ ኣልጀርያ ካልኦት ሃገራት እውን ናይ ትሕቲ ቅርፂ ምምሕያሽ ብምግባር ብብዝሒ ጋዝን ነዳድን ከፍርያን ተኽኢለን ናይ ዝሓድሽ ዕዳጋ ተቋደስቲ ክኾና ከም ዝኽእላ እዩ ዝግለጽ ዘሎ ሃገራት ኤውሮጳ ዳርጋ ጽግዕተኛታት ዕድጊ ፀዓት ሩስያየን ብፍላይ ድማ ጀርመን ኢጣልያ ፈረንሳ ኦስትሪያ ፖላንድ ሃንጋሪ ቼክ ሪፐብሊክን ካልኦትን ይርከበአን ካብ ሩስያ ናብ ሃገራት ኤውሮጳ ዝለኣኽ ጋዝ ብ12 ሻምብቆታት ዝስርካሕ ኮይኑ ገለ ሃገራት ብቐጥታ ጋዝ ክመፀን እንከሎ ገለ ድማ ሃገራት ተሳጊሩ እዩ ናብ ናይ መጨረሻ ቦታ ዝበፅሕ 5 ካብ ሻምብቆታት ብዩክሬን ይሓልፍ ጀርመን ዝያዳ ጋዝ እትህልኽ ብምዃና ባሕሪ ባልቲክ ተሳጊሩ ብቐጥታ ምስ ሩስያ ዘራኽባ ናይ ጋዝ ሻምብቆ ኣብ ምህናፅ ፀኒሓ ድሕሪ ኩናት ዩክሬን ሃገራት ኤውሮጳ ዋላ እኳ ኣብ ልዕሊ ሩስያ እገዳ እንተገበራ ካብቲ ሃገር ጋዝን ነዳድን ምዕዳግ ግን ኣይቋረፃን ምክንያቱ ጽግዕተኛታት እታ ሃገር ኮይነን ብምጽንሐን ቅጽበታዊ ምርጫ ኣይጸንሐንን ሕጂ ግን ሩስያ ኣብ ዝኾነ እዋን ነቲ ዕድጊ ደው ከተብሎ ከም እትኽእል ተጠንቃ በምህላዋ እተን ሃገራት እውን ብገዛእ ገንዘበን ንሩስያ ክምውላ ፈቃደኛታት ብዘይምዃነን ናብ ኣህጉር ኣፍሪቃን ካልኦትን ነዳድን ጋዝን ዘፍርያ ሃገራትን ከቋምታ ተገዲደን ኣለዋ ሃገራት ኤውሮጳዊ ሕብረት ካብ ሸመተ ፀዓት ሩስያ ሙሉእ ብሙሉእ ተገላጊለን ዝጥቀማሉ ፀዓት ተተካእ ክኸውን እኳ መደብ ይሕንፅፃ እንተሃለዋ ክሳብ ኣብኡ ዝበፅሓ ግን ሃገራት ኣፍሪቃ ናይ ዝዕድል ዝተጠቀምቲ ክኾና ተኽእሎ ተፈጢሩሎ ሃገራት ኤውሮጳ ድሮ ዓመታዊ 108 ቢልዮን ሜትር ኪዩብ ጋዝ ካብ ሃገራት ኣፍሪቃ ክሽምታ ፀኒሐን ነዚ ንምዕባዩ ሓያሎ ብፀዓት ሃብታማት ዝኾነ ሃገራት እታ ኣህጉር ነዚ ተፈጢሩ ዘሎ ዕድል ክጥቀማ ተገዳስነተን የርእያ ኣለዋ 12 ቢልዮን ሜትር ኪዩብ ጋዝ ንሃገራት ኤውሮጳ ክትሸይጥ ዝፀንሐት ናይጀርያ ሳሃራ ተሳጊሩ ናብ ኤውሮጳ ዝኣቱ ሻምብቆታት ነዳድን ጋዝን ንምዝርጋሕ ንድፊ ውፅኣ ከም ዘላ ተፈሊጡ እቲ ኒጋል ተሰሚ ዘሎ ሻምብቆታት ሃገራት ኒጀርን ኣልጀርያን ጥሒሱ ምስቲ ድሮ ኣብ ኣልጀርያ ተሃኒፁ ዘሎ ሻምብቆ ክሕወስ መደብ ኣሎ ኣብ ኣልጀርያ ብሻምብቆታት መቕሪብ ዝፍለጥ ካብቲ ሃገር ተበጊሱ ሞሮኮ ተሳጊሩ ናብ ስጳኛን ፖርቱጋልን ጋዝ ክዕደል ፀኒሑ እንተኾነ ኣብ መንጎ ኣልጀርያን ሞሮኮን ዝተኸስተ ፖለቲካዊ ምስሓብን ምብታኽ ዲፕሎማስን ነቲ ናይ ጋዝ ምትሕልላፍ ደው ኣቢሉ ከም ተፀንሐ ዳግማይ ከም ዝሰርሕ ንምግባሩ ኣብ ዝርረብ ይርከብ ኣልጀርያ ኣብ 2020 ጥራሕ 250 ሚልዮን ሜትር ኪዩብ ጋዝ ናብ ስጳኛ ልኢኻ ነይራ ኣልጀርያ ብተወሳኺ ብመንገዲ ቱኒዝያን ሊብያን ብሻምብቆ ናብ ኢጣልያ ጋዝ ትልእኽያ እንተኾነ እዚ 2 ሚእታዊት ጠለብ ኢጣልያ ጥራይ ክሽፍን ፀኒሑ ኣብ ዓለም 1.73 ትሪልዮን በርሚል ዕቋር ነዳዲ ከም ዘሎ ይግመት ካብዚ ኣህጉር ኣፍሪቃ 125 ቢልዮን በርሚል ዕቋር ከም ዘለዋ ይንገር ኣብ 2020 ንኣብነት ኣፍሪቃ 330 ሜትር ኪዩብ ነዳዲ ዓዲና ማለት 6.9 ሚልዮን በርሚል ኣብ መዓልቲ ናብ መሸጣ ኣብቂዓ እዚ ድማ 800 ዕዳጋ ዓለም ሸፊኑ
ምህርቲ ነዳዲ ኣፍሪቃ ካብ ዝሒዝናያ ዘለና ዓመት እንዓበየ ከም ዝመጽእ ዝግመት ኮይኑ ናይጀርያ፣ አንጎላ፣ ሊብያ፣ አልጀርያ፣ ግብፂ፣ ሪፐብሊክ ኮንጎ፣ ጋቦን፣ ጋና፣ ኢኳቶሪያል ጊኒን ጫድን እተን 10 ብምህርቲ ነዳዲ ኣብ ቅድሚ ዝስርዓ ሃገራት ኮይነን ምህርተን ብምዕባይ ዕዳጋ ኤውሮጳ ዝቃወመታ ዘለዋየን። ተወሳኺ ዝሓለፈ ዓመት ቀዳማይ ሚኒስተር ኢትዮጵያ አብይ አሕመድ ሃንደበት መንግስቲ ማይ ከም ዘህረመ ገሊጹ ንሱ ኣብ እከለ ዝተባሃለ ቦታ ዝሃረመ ማይ ሪኢኹሞ እወ ንሱ መንግስቲ ማይ ከም ዝሃርም ገይሩ ብምባል ሃንደበት ተዛሪቡ እቲ ቀዳማይ ሚኒስተር መንግስቲ ማይ ክህርም ዝተጠቀመሉ ሜላ ብዘይምንጋሩ ንሓያሎ ዜጋታት ጋን ኮይንዎም መንግስቲ ድማ ናይ ኣምላኽ ተራይ ጻወታሎ ብምባል ኣገሪሞም ነይሩ ብዙሓት ድማ እቲ ቀዳማይ ሚኒስተር ገለ ከስማዓና ኢሎም ኣላጊጾምሎ እንተኾነ አብይ አሕመድ መንግስቲ ማይ ከመይ ገይሩ ከም ዘህረመ እንተዝገልጽ እውን መዛረቢ ምኾነን ሕጂ ድማ ሃገረ ኒጀር ኣጋጢምዋን ዘሎ ተደጋጋሚ ደርቂ ንምምካት ኣርቲፊሻል ማይ ከተህርም ጀሚራ ከም ዘላን ኣብ ብዙሕ ከባቢታት እወታዊ ውፅኢት ይርከቦ ከም ዘሎ ተገሊጹ ኣርቲፊሻል ማይ ምህራም ብክላውድ ሲዲንግ ዝፍለጥ ሜላ ኮይኑ ብመንገዲ ነፈርቲ መዳፍዕ ወይ እውን ጋዝ ኣብ ሰማይ ሲልቨር አዮዲድ ወይ ድማ ፖታሽየም አዮዲድ ዝተባህሉ ኬሚካላት ብምንስናስ ደበና ፈጢርካ ማይ ከም ዝሃርም ዝገብር ሜላ እዩ እዚ ሜላ ኣቐዲመን ቻይናን ኢማራት ዓረብን ብተደጋጋሚ ክፍትኖ ዝጸንሓ ክኸውን ከሎ ኣብ ግዜ ደርቂ ከም መተካእታ ማይ ንምህራም ክሕግዝ ከም ዝኽእል ይግለጽ